ሰላም ሰላም፣ ከመይ ኣለኹም ኩልኹም? ናይዚ መደብ እዚ ተኸታተልቲ እንቋዕ ደሓን መጻኹም፣ ዌልካም ክብለኩም ይፈቱ። ሎማዓንቲ ናይ ኩልኹም ሕቶ እዩ ኢለ እየ ዝሓስብ፣ ምክንያቱ ብዝተፈላለየ ግዜ ፖስት ክገብር ኣብ ሶሻል ሚድያ ትርእዩኒ እሞ ብዙሓት ሰባት ትሓቱኒ ነይርኩም ኢኹም፣ ብዛዕባ ፎሬክስ እንታይ እዩ ንገረና፣ ቁሩብ መብርሂ ሃበና፣ ብዛዕባ ክሪፕቶ ከመይ ምዃኑ ንገረና፣ ካብኡ ከዓ ንሕና ተሰሪሕ ብኡ ተጠቂምና ከዓ ንሕና ኣታዊ ክንገብር ከመይ ምዃኑ መሃረና እንዳበልኩም ብዝተፈላለየ ግዜ ብዙሓት ሰባት ትሓቱኒ ነይርኩም ኢኹም። ሶ ዌልካም። ሎማዓንቲ ናይ ፎሬክስ ወይ ከዓ ናብቲ ናይ ሎማዓንቲ መደብና ቅድሚ ምኻደይ እዚ ዘለናዮ ግዜ ክንርድኦ ኣዝዩ ኣገዳሲ እዩ። ኣብቲ ፕሮሞት ክገብር ከለኹ ዝገበርክዎ ቪድዮ ርኢኹም ክትኮኑ ትኽእሉ ኢኹም። እዚ ዘለናዮ ዘመን ብጻዕሪ ክንነብር ክንለፍዕ ድፋጫና ክንሰቲ ዘድልየና ግዜ ኣይኮነን። እቲ ግዜ እቲ ግዜኡ ሓሊፉ እዩ። ሕጂ እቲ ድፋጫና ደስቲ ዓይነት ስራሕ ወይ ከዓ እቲ ኣዝዩ ኣድካሚ ዝኾነ ስራሕ ብሮቦት ወይ ከዓ ብኣርቲፊሻል ኢንተለጀንስ እንዳተተክአ እዩ ዝኸይድ ዘሎ። ሶ ንሕና እንታይ ኢና ክንገብር ዘለና? ምስዚ ዘመንና ዝኸይድ ዓይነት ስራሓት ክንጥቀም ኣለና። ኣነ እሱ እየ ድገብር። ኦፍኮርስ መጀመርያ ናብ ኣሜሪካ ናብዚ ዓዲ ክመጽእ ከለኹ ገለገለ ስራሓት ዝሰርሕ ነይረ። ሕጂ ግን ፉል ታይም ኣብ ገዛይ ኮይነ ውሑዳት ሰዓታት ጥራይ እንዳሰራሕኩ እየ ዝበዝሐ ኣታዊ ዝረኽቦ ማለት እዩ። ስለዚ እዚ ንዓይ ዝጠቐመኒ ከዓ ብዝተፈላለየ ግዜ ንዓኹም ሼር ገብረኩም ነይረ። ሕጂ ከዓ ዋጋ ከፊለ ግዜ ሰዊኤ ብዝተኻእለኒ መጠን ብምሉእ ናባኹም ከምጽኦ መዲበ ኣለኹ። እዚ ናይ ሎማዓንቲ ብዛዕባ ፎሬክስን ክሪፕቶን ቤዚክ ዝኾነ ርድኢት ክህልወኩም ምእንቲ ብዛዕባኡ ቤዚክ ዝኾነ ኢንፎርሜሽን እየ ክህበኩም። ድሕሪኡ ኣብ መጨረሻ ከዓ ስልጠናታት ኣሎ፣ ከመይ ከም ዝኾነ ጂማኒ ወይ ከዓ ጀራርዶ ከዓ ኣሎ ኣብዚ ምሳና፣ እሱ ከዓ ኣብ መጨረሻ ክሎዝ ወይ ከዓ መዕፀዊ ክገብረልና እዩ ማለት እዩ። ሶ እዚ ናይ ፎሬክስ ወይ ናይ ክሪፕቶ ኣዝዩ ወሳኒ ወይ ከዓ ፍኹስ ዝበለ ኮይኑ ግን ከዓ ቀሊል ኣይኮነን። ግዜ ዘድልዮ ክትፈልጦ ክትመሃሮ። ብዝተፈላለየ ግዜ ሰባት ክፅሕፉለይ ከለኹ ኣነ ይሳተፍ እየ፣ ገለ ገለ ኣብ ዩቲዩብ ርእየ ይሳተፍ እየ፣ እንተኾነ ግን ከሲረ፣ ጽቡቕ ኣይከድኩን፣ ከምዚ ዝሓሰብኩ ኣይከድኩን ዝብሉ ብዙሓት እዮም። እቲ ሪዝን፣ እቲ ምኽንያት እዚ እዩ። ኣቕሊልና ኣይንርኣዮ። ዝኾነ ነገር ዋጋ ይሓተና። እዚ ናይ ፎሬክስ ወይ ከዓ እዚ ናይ ክሪፕቶ ኣዝዩ ዓቢ ኢንዱስትሪ እዩ። ብዙሕ ኣታዊ ከምጻልና፣ ህይወትና ክቕይር ዝኽእል፣ ነጻነት ወይ ከዓ ፍሪዶም ክበና ዝኽእል ኣዝዩ ኢምፖርታንት ዝኾነ ኢንዱስትሪ እዩ። ከምዚ ዓይነት ኢንዱስትሪ ከዓ ብቐሊሉ እትው ኢልካ ኣብ ዩቲዩብ ገለ ክልተ ቪድዮታት ርኢ ኣቢልካ ኬድካ ኣሽሓት ትሓፍሰሉ ዓይነት ከ ኣይኮነን። ከምኡ ዝበሃል ኣብዚ ምድሪ የለን። ስኢልካ እትው ኢልካ ብቐሊሉ ዝበሃል ነገር የለን። ኢዚ ወይ ከዓ ሲምፕል ዝበሃሉ ክልተ ነገራት ኣሎ። It's simple but it's not easy። ስለዚ ክንመሃሮ፣ ጽቡቅ ጌርና ክንፈልጦ፣ ጽቡቅ ጌርና ከነጽንዖ ኣዝዩ ኣገዳሲ እዩ። ኣብ ዝኾነ ሞያ እንድሕር ኬድና፣ ንኣብነት ብዝተፈላለዩ ሰባት ብፍላይ ኣሜሪካ ፖፑላር ዝኾነ ዝበዝሐ ሰብ ዝመሃሮ ነርሲንግ እዩ። ነርስ እዩ ዝመሃር። ነርስ ክመሃሩ ከለዉ ሰባት 4 ዓመት፣ 3 4 ዓመት ይመሃርዎ። እሞ ከዓ ውሑድ ገንዘብ ብሰዓታት ተቖጺሮም ንክሰርሑ። ረዲእኹምኒ? 30 ዶላር ወይ 35 ክሳብ 25 ከምኡ ዓይነት ንሰዓት ተኸፊሎም ንክሰርሑ 3 4 ዓመት ይመሃርዎ ማለት እዩ። ተረዲእኹምኒ? ከምዚ ዓይነት ነጻነትና ክህብ ዝኽእል ቢዝነስ ወይ ከዓ ኦፖርቹኒቲ ከዓ ግዜ ክንህቦ፣ ዋጋ ክንከፍለሉ ኣዝዩ ኣገዳሲ እዩ ማለት እዩ። ስለዚ ዳትስ ዋይ እዚ ቅድም ኣቢለ መብርሂ ክህበኩም ዝደለኹ፣ ኩሉ ነገር ቀሊል ጌርና ክንሪኦ የብልናን። ዝኾነ ነገር ዋጋ ይሓተና እዩ። ንሰርሓሉ፣ ንጽዕረሉ፣ ንመሃሮ፣ ንፈልጦ፣ ጽቡቅ ጌርና ምስ ከኣልናዮ ከዓ ይኸፍለና። እዚ ናይ ዓድና ሕርሻ ወይ ከዓ ሓረስቶት ናይዚ ኣዝዮም ዓበይቲ መምሃራን እዮም። ተረዲእኹምኒ? ይዘርኡ፣ ምስ ዘርኡ ንጽባሒቱ ዘይዓጸድና የብሉን እዮም። ይጽበዩ፣ ማይ የስትይዎ፣ ይኹስኩስዎ፣ ይጽሃያይ፣ እቲ ሕማቕ ነገራት ይኣልይሉ፣ ግዜ ከዓ ይጽበይዎ። እዚ ከዓ ከምኡ እዩ። ኣብ ህይወትና ገለ ለውጢ ክመጽእ እንደሊ እንድሕር ኮይንና ክንጽዕር ኣለና፣ ዋጋ ክንከፍል ኣለና፣ ክንዕገስ ክንጽመም ከዓ ኣዝዩ ኣገዳሲ እዩ ማለት እዩ። ኦኬ፣ እታ ኣቐዲም ኣቢለ ዝነገርኩኹም ፎሬክስ እንታይ እዩ፣ ክሪፕቶ ኸ እንታይ እዩ? ቤዚክ ዝኾነ ሓፈሻዊ ዝኾነ ርድኢት መጀመርያ ንኩሉ ሰብ ክርድኦ ብዝኽእል መንገዲ ገይረ ከቕርበልኩም እየ። ፎሬክስ እንታይ እዩ? ፎሬክስ ማለት ዓለም ለኻዊ ዕዳጋ ኮይኑ ሓደ ባጤራ ናብ ሓደ ባጤራ እንቕይረሉ ዕዳጋ ወይ ከዓ ማርኬት እዩ። ብዙሕ ዓይነት ባጤራ ኣሎ ከም ንፈልጦ፣ ዶላር ኣሎ፣ ኢሮ፣ ፓውንድ፣ የን ናይ ጃፓን ኣሎ። ብዝተፈላለየ ቦታ ብጣዕሚ ብዙሕ ዓይነት ባጤራታት ኣለዉ። ልክዕ ነዘም ባጤራ ክንቅይረሉ ንኽእል ከዓ ሓደ ማርኬት ወይ ከዓ ሓደ ዕዳጋ ኣሎ። እዚ ዕዳጋ እዚ ፎሬክስ ይበሃል። ፎሬክስ ኣሕጽሮ ቃላት ኮይኑ ክዝርጋሕ ከሎ ፎሬን ኤክስቼንጅ ማለት እዩ። እዚ ፎሬን ኤክስቼንጅ ሓደ ባጤራ ናብ ሓደ ባጤራ ክንቅይር ከለና እዚ ፎሬክስ ይበሃል ማለት እዩ። ብዝተፈላለየ ግዜ ንስኹም ካብቲ ዘለኹም ዓዲ ናብ ካልእ ዓዲ ክትከዱ ከለኹም፣ ንኣብነት ኣነ ኣብ ኣሜሪካ እቕመጥ ኣለኹ። ካብዚ ኣሜሪካ ተበጊሰ ንኣብነት ንዱባይ እንድሕር ከይደ፣ ካብዚ ዶላር ሒዘ እየ ዝኸይድ። እዚ ዶላር እዚ ሒዘ ከይደ ኣብቲ ዓዲ ምስ ኣተኹ ናብቲ ናይ ደርሃም እቕይሮ ናይ ዱባይ ማለት እዩ። ደሓር እቲ ደርሃም ቀይርዮ ክምለስ ከለኹ ከዓ ዝተረፈኒ ገንዘብ ከዓ ናብ ዶላር ቀይርዮ ከዓ ይምለስ ማለት እዩ። ኣብዚ መንጎ እዚ ዘሎ ትራንዛክሽን እዚ ፎሬክስ፣ ፎሬን ኤክስቼንጅ ይበሃል። ኣብ ማርኬት ኣብዚ ኦንላይን ኮንካ ክትሰርሖ ትኽእል ኢኻ። ወላ ሓንቲ ጥረ ገንዘብ ብኢድካ ክትሕዝ ኣየድልየካን እዩ። ነዚ ሰባት ካብ ዓለም ናብ ዓለም ክንቀሳቐሱ ከለዉ እሶም ኤክስቼንጅ ክገብሩ ከለዉ ንሕና ከዓ ኣብዚ ኮፍ ኢልና ኣብ ኦንላይን ኮፍ ኢልና ክድይብ ክጎድል ከሎ we make ገንዘብ ንገብር ማለት እዩ። ኦኬ፣ ክሪፕቶ ካረንሲ ከ እንታይ እዩ? What is cryptocurrency? ክሪፕቶ ካረንሲ ከዓ ዲጂታል ዝኾነ ገንዘብ እዩ ወይ ከዓ ካረንሲ እዩ። እዚ ንክንርዳእ ገንዘብ ዝበሃል ካበይ መፂኡ ክንርዳእ ኣዝዩ ኢምፖርታንት እዩ። ቁሩብ ምልስ ኢለ ንድሕሪት ኣሕፅር ኣቢለ ክገልፀልኩም። ቀደም ንድሕሪት ክንምለስ ከለና ቅድሚ ገንዘብ እንታይ እዩ ነይሩ? ባርተር ኤክስቼንጅ ዝበሃል ነይሩ። ንብረት ብንብረት እዮም ሰባት ዕዳጋ ዝገብሩ ነይሮም። ጨው ዘለዎ ጨው ሒዙ መፅእ፣ ነቲ እኽሊ ዘለዎ ይህቦ፣ እቲ እኽሊ ዘለዎ ከዓ ነቲ ጨው ዘለዎ ይቀያየሩ ማለት። እዚ ባርተር ኤክስቼንጅ ይበሃል። ሓደ ንብረት ብንብረት፣ ጉድስ ባይ ጉድስ፣ ንብረት ብንብረት ይቀያየሩ ነይሮም ማለት እዩ። ደሓር እዚ ነገር እዚ ግን ኣዝዩ ኣሸጋሪ እንዳኾነ መፂኡ ማለት እዩ። ምክንያቱ ዘለዎ ሰብ፣ ሓደ ሰብ ካብ ሓደ ቦታ ናብ ሓደ ቦታ ክኸይድ ድሕር ደልዩ ዘለዎ ንብረት ሒዙ ክጓዓዝ ኣለዎ ማለት እዩ። ክሸየጥ፣ ዕዳጋ ክገብር ድሕር ኮይኑ፣ ንኣብነት ድሕር ከብቲ ኣለዎ ኮይኑ ሓደ ሰብ ነዚኦም ሙሉእ ሒዝዎም ክኸይድ ኣይክእልን። ደሓር ኣብ ምምቓል ከዓ ክመፅእ ከዓ ኣይክእልን እዩ። ንኣብነት ብዕራይ ዘለዎ ሒዙ ከይዱ ድሕር በጊዕ ክገዝእ ደልዩ እቲ ብዕራይ ፍርቂ ቆሪፁ ክህቦ ኣይክእልን እዩ። ክምቀል ዝኽእል፣ ክሽረፍ ዝኽእል ነገር ኣይኮነን። ድሕሪኡ እንታይ ክገብሩ ጀሚሮም? ወረቐት ረሲት ወይ ከዓ ከም ላይሰንስ ዓይነት ወረቐት እቲ ዘለዎም ሃብቲ የመዝግብዎ፣ ንዑ ሒዞም ከይዶም ብኡ ኣትሒዞም ከዓ ካልእ ነገር ይወስዱ። ድሓር ክምለሱ ከለዉ ንዑ ከዓ ከምኡ እንዳገበሩ ዕዳጋ ክፈጥሩ ከዓ ጀሚሮም። ድሕሪ እዚ ዝመፀ ወርቂ እዩ። ወርቂ ብወርቂ ዕዳጋ ክገብሩ ጀሚሮም ማለት እዩ። ምክንያቱ ሓደ ሰብ ኣብቲ ዘለዎ ንብረት ኣትሒዙ በቲ ዘለዎ ረሲት ወርቂ ይገዝእ ማለት እዩ። ወርቂ ይወሃቦ ማለት እዩ። ሓደ ትካል ገይሮም ከይዶም ረሲት ወሃቦም፣ ነታ ረሲት ሒዞም ከዓ ዝደለዮ ዕዳጋ ክገብሩ ይኽእሉ እዮም፣ ከሽርፉ ዝደለይዎ ክንቀሳቀሱ ይኽእሉ እዮም ብኡ ማለት እዩ። ድሓር ብድሕሪ እዚ ወርቂ ገንዘብ መፂኡ ማለት እዩ። ነቲ ወርቂ እቲ ረሲት ዝነበረ ወረቐት ዝነበረ ናብ ገንዘብ እንዳገበርዎ መፂኦም ማለት እዩ። ብድሕሪኡ ግን ስቲል ወርቂ ኣለዎ። ኣብዚ እዋን እዚ ብዙሕ ኣይንቀሳቀስን እዩ። ምክንያቱ ወርቂ ብዙሕ ኣይድይብን እዩ፣ ብዙሕ ኣይወርድን እዩ፣ ዋግኡ ስለ ዘየጥፍእ ከም መገልገሊ ይጥቀምሉ ነይሮም። ድሕሪ እዚ ግን ናብ ምንታይ እዮም መፂኦም? እቲ ወርቂ እንዳጥፍእዎ መፂኦም፣ ፊያት ካረንሲ ዝበሃል መፂኡ ማለት እዩ። ባጤራ ጥራይ፣ ገንዘብ ጥራይ መፂኡ። ብድሕሪኡ ዝኾነ ዓይነት ወርቂ የብሉን። ካብኡ ከዓ እዚ ግን ስቲል ብባንክ ሰንትራላይዝድ ዝኾነ እዩ። ባንክታት ኣለዋ፣ ሰኔን ነቲ ገንዘብ ዝቆፃፀርኦ፣ ሰባት ከዓ በቲ ዝሰርሕዎ መጠን ባንክ ሰንትራላይዝድ ኮይኖም ፊያት ካረንሲ ወይ ከዓ ገንዘብ ነቲ ባጤራ ክጥቀሙ ጀሚሮም። ብድሕሪ እዚ ግን እንታይ እዩ ክጥቀም ክመፅእ ጀሚሩ? እዚ ዲጂታል ካረንሲ በዓል ቢትኮይን ገለ ዝበሃሉ ክመፁ ጀሚሮም። እዚኦም ከዓ ኣብ ብሎክቼን ሰንትራላይዝድ ዝኾኑ፣ ብብሎክቼን ኮንትሮል ዝንቀሳቀሱ ኮይኖም ዝኾነ ሰብ ክሪኦም ዝኽእል፣ ኩሉ ሰብ ክቆፃፀሮ ዝኽእል። ምክንያቱ እዚ ፊያት ካረንሲ፣ እዚ ገንዘብ ባንክታት ጥራይ ክቆፃፀርዎ ዝኽእሉ፣ ብዙሕ ነገራት ከዓ ውሽጢ ስለ ዝጥቀምሉ ሰባት ብፍላይ እቶም ኣብ ዓለምና ዘለዉ ሃብታማት ካብዚ ወፂኦም ዲጂታል ካረንሲ ክፍጠር ተኻኢሉ ማለት እዩ። ብድሕሪኡ ከዓ እዚ ሕጂ ዘለናዮ ዘመን ተፈጢሩ ኣሎ። እንዳዓበየ ይኸይድ። ገለገለ ሰባት ኦ ጠፊኡ ካረንሲ፣ ኖ ኖ ኖ፣ ከምኡ ዝበሃል ነገር የለን። እዚ ነገር እዚ፣ እዚ ዘለናዮ ዘመን ናይ ቴክኖሎጂ ዘመን ስለ ዝኾነ ዝኾነ ሰብ ክዓግቶ ኣይክእልን እዩ። ነዚ መፂኡ ዘሎ ፍሎው ወይ ከዓ ነዚ ፍጥነት መፂኡ ዝጓዓዞ ዘሎ ዝኾነ ሰብ ክዓግቶ፣ ዋላ መንግስቲ፣ ዋላ ፖለቲካ፣ ዋላ ሰባት፣ ዝኾነ ሰብ ክዓግቶ ኣይክእልን እዩ። ብፍጥነት እዩ ዝዓቢ ዘሎ፣ ብፍጥነት እዩ ዝጓዓዝ ዘሎ። ንሕና ከዓ ኣብዚ ዘለናዮ ዘመን ምስቲ ዘለዎ ኩነታት እንድሕር ብፍጥነት ክንጓዓዝ ዘይክኢልና መጨረሻና ኣይክፅብቕን እዩ ማለት እዩ። ናይ ፎሬክስ ማርኬት እንድሕር ርኢናዮ፣ ሞር ኣብ ናይ ፎሬክስ እየ ክፀቅጥ፣ ምክንያቱ ሓንሳብ እቲ ቻርት ከመይ ጌርና ክንጥቀመሉ ከም ንኽእል እንድሕር ፈሊጥናዮ ዝኾነ ነገር ብኡ ትሬድ ክንገብር ንኽእል ኢና፣ ዝኾነ ነገር ከዓ በቲ ማርኬት ክንሪኦ ስለ ንኽእል ማለት እዩ። ሕጂ እዚ ናይ ፎሬክስ ማርኬት 6.6 ትሪልየን ማርኬት እዩ። ኣዝዩ ዓብዪ፣ ኣብ ናይ ፋይናንሻል ኣዝዩ ኣዝዩ ዓቢ ዝኾነ ማርኬት እዩ። ኣብዚ ማርኬት ከ መነ መን እዮም ዝሳተፉ፣ መነ መን እዮም ነቲ ማርኬት ዝቆፃፀርዎ ንክንቀሳቀስ ድሕር ኢልና ከዓ ናይ ቀዳማይ መንግስቲ እዩ። መንግስቲ ጋቨርንመንት በቲ ዝገብርዎ ዜና፣ በቲ ዝገብርዎ ናይ ፖለቲካ ምንቅስቃሳት ነቲ ማርኬት ክቆፃፀርዎ ይኽእሉ ማለት እዩ። ብድሕሪኡ ባንክታት እዮም፣ ኮመርሻል ባንክ፣ ሰንትራል ባንክ ኣለዉ። እዚኦም እቲ ዝዓበየ ሙቭመንት ነቲ ማርኬት ዘንቀሳቅስዎ እዚኦም እዮም። ድሕር ባንክ ተዓፅዩ ዋላ እንድሕር ርኢና ሆሊደይ ኣውደ ዓመት ገለ ክኸውን ከሎ ብዙሕ ምንቅስቃስ ኣይህልዎን እዩ እቲ ማርኬት፣ ምክንያቱ ዝዓበየ ምንቅስቃስ ዘንቀሳቅስዎ ንሶም እዮም። ብድሕሪ ኮርፖሬሽንስ ኣለዉ፣ ፋንድ ማናጀርስ ኣለዉ፣ ዓበይቲ እኩባት ማለት እዩ። መጨረሽኡ ከዓ ሪቴል ትሬደርስ ኣለዉ። ልክዕ ከማይ ከም ካልኦት ኣብ ገዝኦም ኮይኖም ብግሎም ውሕድ ኣካውንት ገይሮም ትሬድ ዝገብሩ፣ እሶም ከዓ ሪቴል ትሬደርስ ይበሃሉ ማለት እዩ። ኦኬ፣ ሕጂ ናይ ክሪፕቶ ማርኬት ድሕር ርኢናዮ 24 ሰዓት 7 መዓልቲ ኣብ ሰሙን ክፉት እዩ። ጀስት ኩሉ ግዜ ክፉት እዩ ናይ ክሪፕቶ ማርኬት። ናይ ፎሬክስ ማርኬት ግን ኣብ መዓልቲ 24 ሰዓት ኮይኑ ግን 5 መዓልታት ጥራይ ኣብ ሰሙን ዝኽፈት፣ ብናይ ኒውዮርክ ኣቆፃፅራ፣ ብናይ ኢስተርን ኣቆፃፅራ ናይ ምሸት ሰዓት 5 PM ሰንበት ይኽፈት፣ ዓርቢ ከዓ ሰዓት 5 ብናይ ኒውዮርክ ኣቆፃፅራ ከዓ ይዕፆ። ሆሊደይ ኣውደ ዓመት ክህሉ ከሎ ገለገለ ግዜ ይዕፆ እዩ ማለት ቶታሊ ኣይዕፆን እዩ። ሆሊደይ ኣብ ካልእ ዓለም ስለ ዝፈላለ፣ እቲ ባጤራ ከዓ ብዙሕ ዓይነት ማርኬት ስለ ዘሎ ኣብዚ ናይ ፎሬክስ ግን ስሎው ዝኾነሉ ግዜ ኣሎ። ብፍላይ ፔር ካብ ዶላር ምስ ፓውንድ ድሕር ኮይኑ እቲ ትሬድ ትገብሮ ዘለካ ኣብ ኣሜሪካ ድሕር ሆሊደይ ኮይኑ ምንቅስቃስ ውሑድ ይኸውን ማለት እዩ። ኦኬ፣ ሕጂ ኣብዚ ማርኬት ኣርባዕተ ሜጀር ዝኾና ሴሽን ኣለዋ። ኣርባዕተ ሜጀር ሴሽን ኣለዋ። ሓደ ናይ ኒውዮርክ ሴሽን ክኸውን ከሎ፣ እቲ ካልኣይ ናይ ለንደን ሴሽን እዩ። እቲ ሳልሳይ ናይ ቶኪዮ ናይ ጃፓን ሴሽን እዩ። እቲ ራብዓይ ከዓ ሲድኒ ሴሽን እዩ ማለት እዩ። ኦኬ፣ ሕጂ እቲ ፈርስት ቀዳማይ ሴሽን ሲድኒ ሴሽን ሰዓታት ኣለዎ። ካብ ሰዓት 5 PM ጀሚሩ ብናይ ኢስተርን ብናይ ኒውዮርክ ኣቆፃፅራ እየ ዝነግረኩም ዘለኹ። ካብ ሰዓት 5 ክሳብ ሰዓት 2 ናይ ለይቲ ናይ ሲድኒ ወይ ከዓ ናይ ኤዥያ ሴሽን እዩ ዝበሃል። ሲድኒ ሰዓዓ ትኽፈት፣ ደሓር ሰዓት 2 ከዓ ይዕፆ። ካብ ሰዓት 5 ክሳብ ሰዓት 2 ዕፆ። ሰዓት 2 ከዓ ናይ ቶኪዮ ከዓ ሰዓት 7 ናይ ምሸት ይጅምር። ክሳብ ሰዓት 4 ናይ ንግሆ ከዓ ናይ ቶኪዮ ሴሽን ወይ ከዓ ናይ ጃፓን ሴሽን ኣሎ። ሕጂ ኣብዚ ኦቨርላፕ ኣሎ፣ ድሕሪ ተስተውዕሉ ኣለኹም። ካብ ሰዓት 5 ክሳብ ሰዓት 2 ናይ ሲድኒ ሴሽን ተኸፊቱ ከሎ ናይ ኣውስትራልያ፣ ኣብ መንጎ ግን ካብ ሰዓት 5 ሰዓት 7 ምስ ኮነ ግን መሊሱ ከዓ ናይ ቶኪዮ ይኽፈት። ሕጂ ናይ ጃፓኒዝ የንን ናይ ኤዥያን ኣውስትራልያን ዶላር ድሕሪ ትሬድ ትገብር ኣሊኻ፣ ኣብዚ ግዜ እዚ ሙቭመንት ኣለዎ። ክልቲኡ ኦፐን፣ እቲ ባንክ ክፉት ስለ ዝኾነ ማለት እዩ። እዚ ክልቲኡ ብሓንሳብ ተኣኪቡ ከዓ ሓደ ሴሽን ኮይኑ ኣሎ። እሱ ከዓ ኤዥያን ሴሽን ተባሂሉ ናይ ሲድኒ ኤንድ ቶኪዮ ብክልቲኡ ኤዥያን ሴሽን ተባሂሉ ሳልሳይ ማርኬት፣ ካብቶም ሰለስተ ዓበይቲ ማርኬት ኣለዋ፣ እቲ ዝዓበየ ሳልሳይ ናይ ኤዥያን ሴሽን ኮይኑ ኣሎ ማለት እዩ። ኦኬ፣ እቲ ቀዳማይ ናይ ለንደን ሴሽን፣ ናይ ቀዳማይ ዝዓበየ ማርኬት ናይ ለንደን ሴሽን እዩ። ናይ ለንደን ሴሽን ክንርኢ ከለና ሰዓት 3 ብናይ ኢስተርን ብናይ ኒውዮርክ ኣቆፃፅራ ሰዓት 3 ክፈት፣ which is እዚ ማለት ናይ ለንደን ስለ ዝኾነ ኣብ ለንደን ኣብ ዓዲ እንግሊዝ ሰዓት 8 ንግሆ ማለት እቶም ባንክ ዝኸፍትሉ፣ ግን ብናይ ኒውዮርክ ኣቆፃፅራ ክንሪኦ ከለና ሰዓት 3 ናይ ለይቲ ተኸፊቱ ኣሎ ማለት እዩ። ክሳዕ መዓስ ዝፀንሕ? ክሳዕ ፋዱስ፣ ናይ ኒውዮርክ ክሳዕ ፋዱስ ፀኒሑ ኣሎ። ፋዱስ ይዕፆ ማለት እዩ። ብድሕሪኡ ናይ ካልኣይ ዝዓበየ ማርኬት ናይ ኒውዮርክ ሴሽን እዩ። ናይ ኒውዮርክ ከዓ ሰዓት 8 ንግሆ ብናይ ኢስተርን ናይ ኒውዮርክ ኣቆፃፅራ ይኽፈት፣ ክሳብ ሰዓት 5 ከዓ ይፀንሕ። እዚአን ከዓ ኣብዚ ከዓ ኦቨርላፕ ኣለዋ፣ ክልተ ኦቨርላፕ ድኾና ኣላ ማለት እዩ። እዚ ማለት ሰዓት 3 ናይ ለይቲ ተኸፊቱ ከይዱ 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 ሰዓት 8 ናይ ንግሆ ክኸውን ከሎ ናይ ኒውዮርክ ሴሽን ተኸፊቱ ኣሎ ማለት እዩ። ሕጂ ካብ ሰዓት 8 ናይ ንግሆ ክሳብ ፋዱስ ዘሎ ናይ ለንደንን ናይ ኒውዮርክን ብሓንሳብ ተኸፊቱ ኣሎ ማለት እዩ። ኣብዚ ሕጂ ዓብዪ ምንቅስቃስ ወይ ከዓ ቮለቲሊቲ ይበሃል፣ ዓብዪ ሊኩዊድ ኣሎ ማለት እዩ። ድሓር ፋዱስ ናይ ኒውዮርክ ናይ ለንደን ክዕፆ ከሎ ናይ ኒውዮርክ ከዓ ክሳብ ሰዓት 5 ትፀንሕ። ሰዓት 5 ናይ ኒውዮርክ ክዕፆ ከሎ ከዓ ናብታ ዓንቶይ ዝረኣናያ እንድሕር ተመሊስና ናይ ምንታይ ተኸፊቱ ኣሎ? ሲድኒ ተኸፊቱ ኣሎ ሴሽን ማለት እዩ። That's why 24 ሰዓት ክፉት ኮይኑ ዝፀንሕ፣ 24 ሰዓት ክፉት ኣሎ ማለት እዩ። ኦኬ፣ ሶ ከመይ ጌርና ኢና ገንዘብ ንገብር? ናብታ ኩሉ ሰብ ብተሃንጢ ዝፅበያ ከመይ ጌርና ኢና ገንዘብ ንገብር እትብል ሕቶ ክንርኢ ኢና። ሕጂ ዝበዝሐ ሰብ ኣብ ስቶክ ማርኬት ጠንቀምቀም ዘይበለ ዳርጋ የለን። ንዓይ ክሓቱኒ ከለዉ ዝበዝሐ ሰብ ኣብ ስቶክ ማርኬት እኮ ቁሩብ ኢንቨስት ገይረ ከሲረ ከምዚ ይብል እዩ። ኦኬ፣ ናይ ስቶክ ማርኬትን ናይ ፎሬክስን ዝተፈላለየ እዩ። ኦኬ፣ ሓንሳብ እቲ ቻርት እንድሕር እዚ ቻርት ከመይ ከም ዝሰርሕ ፈሊጥካ you can make money፣ ገንዘብ ክትገብር ትኽእል ኢኻ። ምክንያቱ እዚ ቻርት እዚ ንኩሉ እዩ ዝሰርሕ። ሓንሳብ ከመይ ይሰርሕ እንድሕር ፈሊጥካ። ኣብዚ ናይ ፎሬክስ ማርኬት ግን ቁሩብ ፍልይ ደብሎ ኣብ ክልቲኡ ኢኻ ገንዘብ ትኸይድ ትገብር። ንላዕሊ ክድይብ ከሎ ገንዘብ ትገብር፣ ንታሕቲ ክድይብ ከሎ ከዓ ናብ ክልቲኡ ወገን ክንቀሳቀስ ከሎ ኢኻ ገንዘብ ትገብር። ንላዕሊ ክድይብ ከሎ ትገዝእ፣ ንታሕቲ ክወርድ ከሎ ከዓ ትሸይጥ። ክትሸይጥ ከለኻ ገንዘብ ትገብር፣ ክትገዝእ ከለኻ ከዓ ገንዘብ ትገብር። ከም ናይ ስቶክ ማርኬት ኣይኮነን። ስቶክ ማርኬት ትገዝእ፣ ድሓር ድሕሪ ወሪዱ ከሲርካ ኣለኻ፣ ድሕሪ ደይቡ ከዓ ከሲብካ ኣለኻ። ከምኡ ይኮነን እዚ። ነዚ ቢዝነስ ንክትሰርሑ ወይ ነዚ ትሬድ ክትገብሩ ዘድልየኩም ገንዘብ፣ ሰባት፣ ታሽሙ ኣየድልየኩም እዩ። ኮምፒውተርኩምን ኢንተርነትኩምን ጥራይ ዘድልየኩም፣ ፍልጠት ከዓ የድልየኩም። ኦኬ፣ ሽዑ ኣብቲ ማርኬት ዝኾነ ገንዘብ ትሬድ እንዳገበርኩም ነቲ ማርኬት እንዳዕበኹም፣ ልክዕ ከምዚ ናይ ስቶክ ማርኬት ትብልዎ ትገብርዎ ከምኡ ዓይነት ኮይኑ፣ ግን እዚ ቁሩብ ፍልይ ዝበለ ትሬድ ክትገብርሉ ትኽእሉ እዩ። ስቲል እዚ ክትገብሩ ግዜ ፍልጠት የድልየኩም፣ ክትፈልጥዎ ክትመሃርዎ የድልየኩም። እዚ ዘለናዮ ግዜ ከምቲ ዓንተወይ ዝነገርኩኹም ክንርድኦ ኣለና። እንታይ ዓይነት ግዜ ኢና ዘለና ክንርድኦ ኣለና። ስለዚ ንሕና እንታይ ጌርና ኣለና? ኤሊቬት ዝብል ናይ ፎሬክስ ስልጠና፣ ናይ ፎሬክስን ናይ ክሪፕቶን ስልጠና ተዳልዩ ኣሎ።